ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቐንጢጥካ ብርሃን ዝወላዕካ። ኣድንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ምልኣት ልበይ፣ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ። መሲልዎም ነይሩ ፈጠርቶም ዝስዕሩ። ኣሕፈሮም እሞ ነይተኻእለ ለኣኽቶም የሕዘኑ። ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ። ጽድቂ ኣልቦ ፍጥረት ሰይጣን ዘሳስዩ። ዓመፅ መቐነቶም ደለይቲ ናማቶም። ዛኢሎም ሸኒሓ ኣኺላ ሰዓቶም። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ። ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቐንጢጥካ ብርሃን ዝወላዕካ። ኣድንን ጸላእትኻ ኣሕፍሮም ከም ስምካ። ሃገራውነት ምስ መጸ ከምኡ ኢሉ ይነብር እዩ ማለት ኣይኮነን። ይኹስኮስ፣ ክኹስኮስ ኣለዎ፣ ክዕንገል ኣለዎ። ከምዚ ተኽሊ እንተዘይኮስኪስካያ ትሓርር፣ ሃገራውነት እውን ብብድሆታት እዩ ዝሓልፍ ኩሉ ሻዕ። ምኽንያቱ ሓደ ሃገራውነት ኣሎ፣ ሓደ ኣተሓሳስባ ኣሎ፣ ሓደ ስምዒት ኣሎ ክትብል ከለኻ ኣብ ውሽጡ ናቱ ክፋላት ኣለዎ። እቲ ክፋላት እቲ ሕጂ ኣብ ሓደ ደረጃ ናይ ዕግበት እንተሃልዩ እዩ እቲ ሃገራውነት ዝቕጽል፣ እንተዘየሎ ምክፍፋል ይመጽእ። ሓንቲ ኢርማ ታድያ ትበሃል ዓርኪ ኤርትራ እያ ተባሂላ እያ ትጽዋዕ፣ ግን እቲ ትዛረቦ ነገራት ንሳ እውን ከምኡ እያ። ጥልያን ምምጽኡ ናብ ኤርትራ ንምፍጣር ኤርትራዊ ሃገራውነት ዝኾነ ይኹን ጽልዋ ኣይነበሮን እያ ትብል። ቅድም ናይ ኢትዮጵያ ታሪኽ እዩ ነይርዎም፣ ምስ ኢትዮጵያ ተዛመደ እዩ ታሪኾም። ጣልያን ምስ ከደ ከኣ ፈደሬሽን ስለ ዝመጸ፣ ዋላ እኳ እቲ ናይ 10 ዓመት ናይ እንግሊዝ ብዘየገድስ፣ እኹል ግዜን እኹል ኩነታትን ኣይነበረን ንምዕባለ ናይ ኤርትራዊ ሃገራውነት እያ ትብል። ሕጂ እንግሊዝ ዋላ ጥልያን እንግሊዝን ምንባሮም ብዘየገድስ፣ እቲ ቅድሚ ጥልያን ዝነበረን እቲ ድሕሪ እንግሊዝ ዝመጸን ርክብ ምስ ኢትዮጵያ ስለ ዝተላገበ፣ ኣብ ኤርትራ ብጀካ ኢትዮጵያዊ ሃገራውነት ካልእ ሃገራውነት ኣይነበረን። ሕጂ ኤርትራውያን ሃገር ኣሎና ገለመለ ኢሎም ዝዛረቡ ስለ ዘለዉ፣ ምናልባት ናቶም ታሪክ ክምልሱ ይኽእሉ እዮም። ግን ካብዚኣ ከይጅምሩ፣ ካብዚኣ እዮም ክጅምሩ ዘለዎም። ካብዛ እንግሊዝ ዝኸደላ፣ ካብዛ ፈደሬሽን ዝመጸትላ፣ ካብኣ ጥራሕ እዮም ክጅምሩ ዘለዎም። ዋላ ንዓይ መጺኣ ኣብ ኦፊሰይ ከምኡ ኢላትኒ። ክትጽሕፍ ከለኻ ሲ፣ ከምዚ ናይ ቀደም ገለመለ ገለመልካ ኣይትጽሓፍ። ምኽንያቱ እቲ ታሪኽኩም ናይ ኢትዮጵያ ስለ ዝኾነ ሲ ግዜኻ ኣይተጥፍእ ኢልካ ኢላትኒ። ሕራይ ኢለያ ከይዳ፣ ከይዳ። ግን ከምቲ ዓንቶይ ዝብሎ ነበርኩ፣ ተገዳሲ ነገርስ እንታይ እዩ? ኣኼባ ጸዊዑ፣ ኣብታ ኣኼባ እንታይ ኢሉ? ሓንቲ ነገር ኣነ ፈሊጠ ኢሉ። ኤርትራዊ ዘይሕወሶ ዓወት ከም ዘየለ ፈሊጠ ኢሉ እዩ ዝበሃል። ሕጂ ኣብ ታሪኽ ናይ ኢትዮጵያ ድሕሪት ተመሊሱ ጽቡቅ ገይሩ እዩ ዝፈልጥ እሱ። ምኽንያቱ ኩሉ ዓወታት ኢትዮጵያ ትጃሃረላ ኤርትራዊ ዘይተሓወሰ ዓወት የላን። ኤርትራውያን ነዚ ሓቂ እዚ ኣይፍለጥዋን። ኣብ ሶማል ዝተገብረ ወፍሪ በዓል ኣማን ዓምዶም እዮም ዝዝከሩሉ። ጀነራል ኣማን ዓምዶም፣ ኣማን ዓምዶም፣ ዓምዶም። ዓምዶም። እወ፣ ዓምዶም ይዝከሩሉ። በዓል ምኒልክ ንባዕሎም ካብ 1000 ኣምሃራ አንድ ኣበራ እዩ። ኣበራ ኤርትራዊ ነታ ናይ ጥልያን ዲብያ ገይሩ ናይ ጥልያን ደፍሸለሉ። መንግስቱ ሃይለማርያም ደጊምዋ። ኣብ ሰምበል ኣትዮም 33 ነፈርቲ ከቃጽሉ ከለዉ እሞ ኣብቲ እሙን ዝበሃል ቦታ፣ ኣብቲ ድልዱል ሓለዋ ኣለዎ ዝበሃል ቦታ ጀጋኑ ኣትዮም ነታ ትርጊት እዚኣ ክፍጽሙ ከለዉ ኣብኣ ሓደ ጅግና ተሰዊኡ። ንጽብሒቱ መንግስቱ ሃይለማርያም መጺኡ መንጸሮር ሒድዎ። 33 ነፈርቲ በብዓይነቱ ክህመኻ ከሎ ሕሰበን። ኣበይ ኣሎ ሰራዊት ኢትዮጵያ ማለት እዩ? ሕጂ ነቲ ጅግና ክጎትዎ ርእይዎ። እንታይ እዩ ኢልዎ? እዚ ሓደ ካብቶም ወበዴታትኩም። ኢትዮጵያ 10 ከምዚ እንተዝህልዋ እዚ ኣይመወረዳን ኢልዎ። ብክብሪ ቅበርዎ ኢልዎ። ጥልያን ዝቐተሉ ኣብ በዓል ደቦጭ ኣብ ማእኸል ኣዲስ ኣበባ ኤርትራውያን እዮም። ሕጂ እዚ ንጃህራ ንትምክሕቲ ዝበሃል ዘረባ ዘይኮነስ ጭቡጥ ታሪኽ እዩ። እቶም ምስ ሰራዊት ጥልያን ዝጸንሑ ኢዶምን እግሮምን ዝቆረጽዎም እቶም ባሞይ ድዕልልኮኻ ክንዶም ዝኾኑ ኸኣ ምስ ሰራዊት ኢትዮጵያ ኣንጻር ሰራዊት ጥልያን እኮ ተዋጊኦም እዮም። ታሪኽ ዝዝክሮ እዩ። ሕጅስ ታሪኽና፣ ታሪኽካ ታሪኽ ዝምታን ታሪኽ ሰላማዊ ህዝቢ ራስያ ይኹን እምበር፣ ታሪኽ ጅግንነት እትሰርሓሉ ንመሰልካ ንክብረትካ እንተኾይኑ ንዘለኣለም እስከ የዘንትውሉ ኢትዮጵያውያን እንተልዎም ከምኡ ማለት እየ። ሙሽ ናይ ፈጠራ ታሪኽ ናይ 300,000 ኣምጺኻ ዘየለ ታሪኽ ምእንተ ኤርትራ ክትሕውስ ኢልካ ፈጠራታት ጌርካ ዘየለ ኣምጺኻ ዘይናትካ ታሪኽ ወሪቕካ ወቂብካ ከተቐርብ ዓይነት ስግር ኣይከይድን፣ ኩሉ ፈሻሊ። እተን ደቆም ባዕሎም ክርስትያን ኣለዋ ኣብዚኦም ክቐትሉ ክመፁ ከለዉ ንሰን ባዕለን ከይደን እዚአን ኣሕዋትና ኢና ኣይትቐትሉን ዲኹም ኢለን ኣብቲ ቅድሚት ይወፃ። ኣብቲ በዓል ኣባሻውል ከዓ እተን ክርስትያን ከዓ ነተን ኣስላም ከምኡ ገይረን ንሰብኡተንን ንደቀንን ጸቕጢ ገይረን ባዕሉ ኣምባሳደር ድሩ፣ እዚ ጋቨርነር ድሩ ዝበሃል፣ እቲ ዘሕዝን ነገር ይብል፣ ኣብ ታሪኽ ናይዚ ህዝቢ እዚ ናይ ኣስላምን ናይ ክርስትያንን ባእሲ ተራእዩ ዘይፈልጥ፣ ሕጂ ኣብዚ ግዜ እዚ ከምዚ ዝመሰለ ነገር ምኽሳቱ የጉህየና። ኣንስቲ ግን ዝዓበየ ተራ ተጻዊተን ጠጠው ኣብ ምባል ናብዚ። ንዐን ሰሚዖም ከኣ እቶም ሽማግለታት ነቲ ጉዳይ ጠጠው ኣቢሎሞ። ከይዶም ሙፍቲን ኣውንን ብሓንሳእ ኮይኖም ኣውቶፓርላን ተገይሮም፣ ሰላም ኮይኑ እዩ፣ ኩልኻ በብረትካ ኣቐምጥ፣ ንዓ ተመለስ ተብሎ። ኣብ ቀረባ እንድዮም ጸኒሖም፣ ኩሎም ብረቶምን ገርመኖም ደርብዮም ብምሉኦም ተኸቲሎሞም ከይዶም። መቃብር ኣስላም ከይዶም ኣብኡ ዕምባባ ተቐሚጡ፣ መቃብር ክርስትያን ከይዶም ኣብኡ ዕምባባ ተቐሚጡ፣ ስፒችስ ተገይሩ፣ ድሕሪኡ ተሰሚዑ ይፈልጥ። Nothing። ካብኣ ዝመጸት ቅርሕንቲ፣ ካብኣ ዝመጸት ኣይለን። ናይ ፖለቲካ ሕቶ እዩ ነይሩ። ባዕላ ሼክ ኢብራሂም ሱልጣን ከይዶም፣ እዚ ናይ ፖለቲካ ባእሲ ናይ ክልተ ናይ ፖለቲካ ሓይልታት እምበር፣ ባእሲ ናይ እስላምን ናይ ክርስትያንን ኣይኮነን። ብኸምዚ ሓሊፋ እዚኣ ፌደሬሽን ተወሲኑ ምምጻእ ምስ መጸ፣ ሕጂ ልክዕ ከምታ ናይ 1941 እቶም ኣስላምን እቶም ክርስትያንን መንእሰያት ክተሓቋቆፉ ጀመሩ። ኣብዚ ሕጂ እቲ ናይ ሓባር ቃልሲ ዝጅምር፣ ይተሓቋቆፉ። ኢንፋክት ገለ መንእሰያት እንታይ ኢሎም ጽሒፎም፣ ሓንሳእ ሓንቲ ኩሉ ሻዕ ደስ ትብለኒ፣ ኩሉ ሻዕ ዝጠቕሳ እንታይ ይብሉ? ንሕና ኣስላምን ክርስትያን ኣሕዋት ኢና፣ ብዘርኢ ብገለ ብገለ ስንራኸብ ኢና፣ እዚ ሃይማኖት ሲ ክፈላልየና ኣይግባእን። ሕጂ ኣብ ኩሉ ብሓባር እንዳኸድናሲ፣ ብሓባር እንዳተናበርናስ፣ ኣብዛ ኩላህና ብሓባር ክንሕጎሰላ ዝግባእ መርዓ ኣብኣስ ንፈላለ። ስጋ ስለ ዘላሲ እቶም ኣስላም ኣብቲኣ ኸዱ፣ እዞም ክርስትያን ከኣ በዚኣ ንኸይድ እሞ ንግደፋ ደዚኣ። እንታይ ኣለዎ እዩ ምእንቲ ሓድነትን ምእንቲ ሕውነትን ኢልናስ ኣብ ኩሉ መርዓታት ብሓምሊ ዘይንገብራ? ግድን ድዩ መርዓ ብስጋ ክኸውን? ሓምሊ ንግበራ እሞኒ ከምቲ ዝግብኣና ኩላህና ብሓንቲ መኣዲ ንብላዕ ኢሎም ኣስላም እዮም እዚኣቶም ሕጂ እቶም ከምኡ ዝገብሩ። ኣብኣ ከላ እቶም ቀንዲ ናይ ኣራቢጣ ዝነበሩ ኣብዚ ሕጂ ደቂ ከረን ብዙሓት ኣለዉ። በዓል ጽዕዱይ፣ እንዳ ጽዕዱይ፣ እንዳ ገለ ዝበሃሉ፣ ምናልባት ትፈልጥዎም ትፈልጡ ስማቶም። ከራር ገለ ዝበሃሉ ድራር፣ ገለ ድራር ክስቶ ዝበሃሉ ስማቶም ሕጂ ሓስክዎ እምበር ኣለዉ ኣብቲ መጻሕፍተይ ኣለዉ። እዚኣቶም ከምዚኦም ዝመሰሉ መንእሰያት ነይሮም እዮም። ሓያላት መንእሰያት። እንዳ ጆሃር፣ እንዳ ገለ ዝበሃሉ። ሕጂ እዚኣቶም ከምዚኦም ዝመሰሉ እንታይ ይገብሩ? ምስቶም ቀንዲ ናይ ኣንድነት ዝነበሩ፣ ምስቶም ቀንዲ ናይ ክስታይ መንእሰያት እዮም እዚኣቶም ኩሎም። ደቂ ዕስራታት ደቂ ገለ መለ እዮም። ኮይኖም፣ ብሓንሳእ ኮይኖም ሓደ ማሕበር ይፈጥሩ። ጉባኤ ሰላም ዝበሃል። እታ ቀዳመይቲ ነገር ዝገብርዋ ሕጂ ኣብ ዓመት ናይ ዝኽሪ ናይቲ መቕተልቲ ምቅትታል ከይዶም ናብ መቃብር ኣስላም ከይዶም ዕምባባ የንብሩ፣ መቃብር ክርስትያን ከይዶም ዕምባባ። ዓበይቲ እውን ነይሮሞም እዮም፣ በዓል ደጃች ሓሰን ዓይለ ገለመለ ንዑ መርቑና ኢሎሞም ከይዶም ክምርቑ ከይዶም እዮም። ኣብዚ ሕጂ እቲ ቀንዲ ምትሕብባር ናይ ክልቲኡ ወገናት ናይ ሽባናን ራቢጣን ናይ ኣንድነትን ኣብዚ ዝያዳ ይረአ። ካብዚ ቀጺሉ ዝመጽእ ሽዑ እቲ ናይ ማሕበር ፌደራሊስት ዝበሃል፣ ንሳቶም እውን ከምኡ እስላምን ክርስትያንን እዮም ብሓንሳእ ኮይኖም ፌደራል ባንዴራና ክዕቀበልና ዝብሉ፣ እታ ባንዴራ እንዳተረፈት ትኸይድ ስለ ዝነበረት ኣብ ኩሉ ቦታታት ክሰቕልዋ መዓልቲ መዓልቲ ከኽ ዝብሉ፣ እሱ እቲ ዛንታኦም ነዊሕ እዩ። ብዙሕ ዝተኣስሩ፣ ዝተገርፉ፣ ዝተመቁሑ ሰባት እዮም እዚኣቶም፣ ኣስላሞም ክርስትያኖም። ሃይለ ስላሴ ክኣቱ ከሎ ባንዴራ ኤርትራ ኣይትስቀልን እያ ተባሂሉ ምስ ተኸልከለ፣ ለይቲ ለይቲ ፍርቂ ለይቲ ተሲኦም ኩሉ ሰብ ምስ ደቀሰ ኣብ ኩሉ ቦታታት ነታ ባንዴራ ኤርትራ ሰቒሎማ ሓድሩ። ይርከቡ፣ ይህረሙ፣ ይቕጥቀጡ፣ ገሊኦም ሞቱ። ንገሊኦም ሓንቅዎም እቶም ኣንድነት፣ ተረፍ ናይ ኣንድነት። ብኸምዚ እቲ ቃልሲ እናተወሃሃደ፣ እናተጠዓዓመ፣ እናተኾላለሰ እዩ ዝኸይድ። ደሓር ኣብቲ ናይ ተማሃሮ ምንቅስቃስ መጽእ፣ ደሓር ከኣ ኣብቲ ናይ ሸቃሎ ምንቅስቃስ ከኣ መጽእ። ኣብዚ ሕጂ መብዛሕትኦም እቶም ኣንድነት እዮም። ሸቃሎ ምንቅስቃስ ኣንድነት እዮም መብዛሕትኦም። እታ ናይ ሸቃሎ ምንቅስቃስ ሕጂ 1958 ዓብዪ ዴሞንስትሬሽን እዩ ተገይሩ፣ ዓቢ ጉዳይ እዩ ነይሩ። ናይ እስላም ናይ ክርስትያን ዘይኮነስ ናይ ሰራሕተኛታት እዩ ነይሩ። ዝምዕብል ንዕኡ ተረድኡ። እንታይ እዩ ሓሊፉ? ናይ ሸቃሎ ምንቅስቃስ መጺኡ ተደቂሱ፣ ቀጥቂጦሞም። ካብኡ ናይ ሓረካ መጺኡ። ሓረካ ምስጢራዊ ውድብ እዩ ነይሩ። ዋላ ብዙሕ ነገራት እውን ክገብር ኣይከኣለን። ምስጢራዊ እየ፣ ምስጢር ሓደ መዓልቲ ኩዴታ ክንገብር ኢና፣ ፖሊስ ወዲብና ኣለና ገለ ክብሉ ግዜ ሓሊፎም ተጋድሎ ሓርነት ኤርትራ መጽያ። ካብዚ ንኔ ሕጂ እቲ መንእሰይ እዩ እቲ ቀንዲ ሓይሊ ዝኸውን፣ ንሱ እዩ ዝኣትዎ፣ ንሱ እዩ ዘካይዶ። ኩሎም እቶም ሰውራ ዝጀመሩ ሲ ደቂ 21፣ 25፣ 22፣ 23 እዮም ነይሮም። እዞም ሕጂ ደቂ 70፣ ደቂ 80 ኮይኖም ዘለዉ ንሳቶም እዮም ኣብቲ መጀመርታ ነቲ ሰውራ ዝጀመርዎ። ሕጂ እቲ ዝሓለፈ ጸገም ሃገራውነት ባዕሉ ከመይ ገይሩ እዩ ዝመጽእ ሲ? ሓንቲ ፎርሚላ፣ ሓንቲ ማና ካብ ሰማይ ኣይኮነትን እትወርድ። ቀስ እንዳበለ፣ እናለሓመ፣ እናለሓመ፣ እናለሓመ ዝመጽእ እዩ። ነዚ ኢኻ ክትርዳእ ዘለካ ሕጂ። ዕለት ክንዲ መን ክምስቶ ኮነ ገለ መለ እሱ ኣይኮነን እቲ ሕቶ። ሕቶ እሱ ትፈለጥካዮ ጽቡቕ ዝበለጸ፣ ግን እቲ ምንቅስቃስ ናይ ታሪኽ፣ እቲ ምትኽኻእ ናይ ወለዶታት፣ እቲ ካብ ሓደ ወለዶ ናብ ሓደ ወለዶ እንታይ ይኸውን፣ ንዕኡ ጽቡቕ ጌርካ ምርድኡ፣ ምውሓጡ፣ ናትካ ምኽባሩ፣ ኣኽብሮት። ድሕሪኡ ኣብ ቃልሲ፣ ኣብ ብረታዊ ቃልሲ ዝተኻየደ፣ ብዝተፈላለየ መገዲ ኣብ ቪድዮታት ይኹን ኣብ ገለ ይኹን ትርእይዎ ነገራት፣ እቲ ጸገማት ዝሓለፈ፣ እቲ ጭንቂ ዝሓለፈ፣ እቲ ሃገራውነት ብክብረ ጠቕነት ዝኸይድ እዩ። ሓንሳ ሓንሳ ቻሌንጅ ዝኾነ፣ ሓንሳ ሃገራውነት ምስ መጸ ከምኡ ኢሉ ይነብር እዩ ማለት ኣይኮነን። ይኹስኮስ፣ ክኹስኮስ ኣለዎ፣ ክዕንገል ኣለዎ። ከምዚ ተኽሊ እንተዘይኮስኪስካያ ትሓርር፣ ሃገራውነት እውን ብብድሆታት እዩ ዝሓልፍ ኩሉ ሻዕ። ምኽንያቱ ሓደ ሃገራውነት ኣሎ፣ ሓደ ኣተሓሳስባ ኣሎ፣ ሓደ ስምዒት ኣሎ ክትብል ከለኻ ኣብ ውሽጡ ናቱ ክፋላት ኣለዎ። እቲ ክፋላት እቲ ሕጂ ኣብ ሓደ ደረጃ ናይ ዕግበት እንተሃልዩ እዩ እቲ ሃገራውነት ዝቕጽል፣ እንተዘየሎ ምክፍፋል ይመጽእ። እዚ ክትርድኡ ክትክእሉ ኣለኩም። እዚ ክንርድኦ ክንክእል ኣለና ናይ መንእሰይ። ኣነ ሕጂ እንታይ እዩ ዘዛርበኒ ዘሎ? ኣብዚ ደገ መንእሰያት ዝዛረብዎን ዝገብርዎን ነገራት፣ ዝሰብክዎ ነገራት ኣዝዩ ዘሰክፍ ዝገርመኒ ነገራት ኣሎ። ካበይ እዮም ተፈጢሮም እዞም ሰባት እዚኣቶም ዘብል እዩ። ኣብዚ ዓብዮምሲ ኣብኡ ከይዶም ከመይ ገይሮም ከምኡ ዝኾኑ ዘለዉ ዘብል እዩ። ብዓዲ ብቁሸት ብንእሽተይ እንዳ ብገለ ዝሓስቡ ብኸመይ ገይሮም እዮም ከምኡ ዝኾኑ? ኣብዚ ከምኡ ዝመሰለ ነገር ዘይረአ እናሃለወ፣ ግሁድ ዝኾነ ከምዚ ንሪኦ ነገር የብልናን ንሕና ኣብዚ። ካብዚ ዝዓበየ ሰብ እሞ ብዙሕ ዘይፈልጥ ኣብ ኣስመራ ኮይኑስ መን ኣብ ክስተበይ ዓዱ፣ ክስተበይ ዓዱ ከይተፋለጥካ መዋእልካ ትነብር። ከይተፋለጥካ። ኣብኡ ከይዶም ዝፋለጥሉ ዘለዉ ምኽንያት እንታይ እዩ? ከመይ እዩ ዝኸውን ዘሎ? ከምቲ ልክዕ ከምቲ ኣንድነት ኣብ መወዳእትኡ ነቶም ተጋሩን ነቶም ገለመለን እንዳእተዉ ብኣኣቶም ዝተዓብለሉ፣ ባይ ዘ ወይ፣ ኣብ 1959 60 ኣቢሉ እቶም ኣብ ኣንድነት ዝኣተዉ ተጋሩን ኣምሓሩን ብምትብባዕ ናይ ኢትዮጵያ ንሳቶም ነቲ ኣንድነት ክመርሕዎ ጀሚሮም። ኤርትራውያን ዝነበሩ መራሕቲ ናይ ኣንድነት ኢትዮጵያውያን ኮይኖም መራሕቲ ናይ ኣንድነት። ኣብቲ መወዳእታ ፈደሬሽን ክፈርስ ከሎ ንኣንድነት ዝመርሑ ዝነበሩ እሞኒ ዘኽኣልዋ ከምኡ ንክትገብር እቶም ኢትዮጵያውያን እዮም። ንዕኦም ኣእትዮሞም ባዕሎምሲ ንዕኦም ዓብሊሎሞምስ ድሓር ኣብ መወዳእትኡ ድማ ሓዊሶሞም ናብ ኢትዮጵያ። እቶም ኣንድነት ዝኣተዉ ሽዑ መወዳእትኡ ተመጹ፣ እቲ ዝሓሰብዎ ነገር ኣይረኸቡ፣ ሽመት ኣይረኸቡ፣ ገዛ ኣይረኸቡ፣ ገለ ኣይረኸቡ፣ ኣብ ጽርግያ ተደርብዮም ኣብ ጣዕሳ ኣትዉ ሕጂ። ስለዚ እቲ ምንቅስቓስ ናይቲ ታሪኽ ክንፈልጥ ኣለና ክብል ከለኹ፣ መንእሰይ ታሪኹ እንድሕር ጽቡቕ ገይሩ ዘይፈልጥ ኮይኑ፣ ዘይግንዘቦ ኮይኑ፣ ከምዚ ንሪኦ ዘለና ነገራት ስኡል ካብ ጸይቅታት ኣብ ገለ መለ ክወድቕ ይኽእል። ግዳይ ናይ ዝንቡዕ ኣተሓሳስባታት ክኸውን ይኽእል። እዚ ኩሉ ዝተሓልፈ መስዋእትን ገለን ገለንሲ ኣብ ግምት ዘየእትዎ እንድሕር ኮይኑ፣ ቀሊል ኣይክኸውንን እዩ እቲ ሳዕቤኑ። ስለዚ ምናልባት ኣነጺረ ተዛሪበ ክኸውን ተስፋ ገብር። ኣነ እዚኣ ክብል እየ ደልየ ሎም መዓልቲ። ካልእ ብሕቶ ብገለ ብገለ ክነማዕብሎ ንኽእል ነቲ ዝተረፈ። እዚኣ ግን ኣነ ሓቂ ዘረባ ኣጸቢቓ ስለ ትስምዓኒ እየ ከምኡ ዝብለኩም ዘለኹ። ኩሉ ሻዕ ዝጠቕሳ ሓንቲ ኣብነት ኣላ። ሓደ መንእሰይ ጽቡቕ ዝፈልጦ ቤተሰበይ፣ እዚ መጻሕፍተይ ይመጽእ፣ ኣብ ኩሉ ናይ ምምረቓ መጻሕፍተይ ይመጽእ፣ ግራጁዌት ዩኒቨርሲቲ ግራጁዌት ዝገበረ እዩ፣ መጽእ ገዛ መጻሕፍቲ ቦ ኣንብቦ ብሎ ሕራይ ይብለኒ፣ ኣንቢብካዮ ዶ? እወ፣ ገለመለ ይብለኒ። ግን መስለኒ ኣነ ኣየንብቦን ነይሩ። ክሓቶ ከለኹ ምናልባት ገለ ገጽ ኣብታ ሓንቲ ገጽ ኣንብብ ኣቢሉ እዚኣስ ከመይ ኣብለኒ፣ ኣብቲ ገጽ 80 ገለ ኣቢሉስ እዚኣስ ከምዚኣ ዝበልካያስ ከመይ ጥራሕ ኢሉ እምበሪ ብምልእተን እቲ መጻሕፍትስ ኣየንበበንን ማለት እንድዩ። ሕጂ ከም ኩሉ ሰብ ከይዱ፣ ከም ብዙሕ ሰብ ኣዲስ ኣበባ ረኺበዮ። ኣዲስ ኣበባ ምስ ረኸብኩዎ እንታይ ይብለኒ፣ እተን መጻሕፍትኻስ ከይሓዝኩወን መጺአ ኮይነሲ ስደደለይ እባ ኢሉኒ። ዋ፣ እንታይ ኢልካዮ እንዳ ኢለ፣ ኣንቢብካዮ እንዲ ኮንካ ድዩ? ዋ፣ ኣንበበ እንዳ እንታይ፣ ሽዑ ደኣ ሓንጎለይ ናይ ምንባብ ኣይኮነን ነይሩ ኢሉ፣ ናይ ምኻድ ጥራሕ እዩ ነይሩ ኢሉኒ። እሞኸ መጺኡ፣ ሕጂ ብዚ መጺኤሲ፣ እቲአን ኣምሓሩስ ክዛረባኒ ከለዋስ ከምዚ ሃገር ዘይብለይ፣ ዓዲ ዘይብለይ፣ ገለመለ ዘይብለይስ ንስኻትኩም ደኣ ገለመለ እንዳበላኒ። ሕጂ ኣነ እንታይ ከም ዝብሎም ጠፊኡኒ። ከይምልሰሎም ብታሪኽ፣ ታሪኽ ኣይፈልጥን። ኣይተገደስኩሉን ነቲ ታሪኽ። ሱቕ ከይብል ከኣኒ ሃገር ዘይብለይ ይቖጽሩኒ። ሕጅስ ክተሃራረም ጥራሕ እንዳደለኹ ኮይነሲ፣ ኣብ ካልእ ነገር ከይኣተኹ ከለኹ፣ እተን መጻሕፍቲ ስደደለይ እሞ ኣንቢበ፣ በቃ ካብ ጭቡጥ ነገራት ክካትዖም። እቲ ኩሉ ብቲ ኣስመራ ኮይንካ ኣይተገንዘብካዮን? ኣረ ኣይተገንዘብኩን። ዋላ ሓስብ ነይረ ብዛዕባኡ እንታይ እዚኣቶም ካብ 10 ሻዕ ታሪኽ ገለ መለ ናትካን ናይ ማማን እዩ ዝመስለኒ ነይሩ ኢሉ፣ ናይ ኣደ። ኣይለ ናታ፣ እቲ ኩሉ፣ እቲ ሃገር ዋላ እቲ ቃልሲ ዋላ እቲ ገለሲ፣ ከላ እዚኦም ከ ናቶም ሰኢሎም ናቶም እዮም ገለ መለ እየ ዝብል ነይረ። ስለዚ ካብ ከምኡ ክትድሕኑ ምእንቲ፣ ታሪኽኩም ፍለጡ፣ ታሪኽኩም ኣኽብሩ። ኣብቲ ሰውራ ብዙሕ ግዜ ዝዝረብ እዩ። ኣብ ሰውራ ዝሓለፈ ቃልሲ፣ ጅግንነት፣ መስዋእቲ፣ ምስ ኩሉ ታሪኽ፣ ምስ ኩሉ ነገራት፣ ምስቲ ሓይሉ፣ ምስቲ ድኽመቱ፣ ምስቲ ክብለ ጥቕነቱ፣ ምስቲ ዓወቱ፣ ምስቲ ስዕረቱ፣ ኩሉ እዩ ታሪኽ። ዋላ እዚ ናይ ዓንተወይ ናይ ኣንድነት ዝብለኩም ዝነበርኩ ዝንጸግ ነገር ኣይኮነን። እዚኦም ኣድሓርሓርቲ ተበለጽቲ ናህና ኣይኮነን። ከምኡ ታሪኽና እዩ። ከምኡ ዝመሰለ ታሪኽ ነይሩ ስለ ዝኾነ፣ ተስፋ ገብር ኣይድገምን፣ ግን ዘይድገመሉ ምኽንያት ከ የለን። እንድሕር ብዋዛ ፈዛዛ ሒዝካያ ታሪኽካ። ታሪኽ ኤርትራ ኣብ ውሽጢ ሓደ ዓብዪ ኢትዮጵያ ዝማእከሉ ታሪኽ ናይ ቀርኒ ኣፍሪቃ ኣብኡ ዝተዋሕጠ ታሪኽ እዩ። ዝተዋሕጠ ታሪኽ እዩ። ብዙሕ ግዜ እዛረብ እየ ኣነ። ኣነ ኣብዚ ታሪኽ እዚ ክጽሕፍ ከለኹ ከም ኣብ ሓደ ተጻባኢ ውቅያኖስ ማዕበል ኣንጻረይ ዝገፍዕ ኣብኡ ዝሕምብስ ዘለኹ ከምኡ ኮይኑ ይስማኒ። ዝበልካያ ነገር መልሲ ኣላቶም ንሳቶም። ኤርትራ ካብ ጥንቲ ጀሚራ ኣካል ናይ ኢትዮጵያ ኩሉ ሰብ ተቐቢልዎ እዩ ነዚ። እንታይ ማለት እዩ እሞ ኣካል ናይ ኢትዮጵያ? እንታይ እዩ? ከመይ ዓይነት ዝምድና እዩ ነይሩ? ሕራይ እቲ ዝምድናታት ነይሩ ክኸውን ይኽእል። ውቤ መጸ፣ ክስቶ መጸ፣ ስሑል ሚካኤል መጸ፣ ገለ መጸ፣ ዚታት ኣሎ። ይወሩና ነይሮም እዮም። እቲ ወራራት ንሳቶም ዝገበርዎ ድዩ እሞ ናህና ታሪኽ? ዋላስ እቲ ንሳቶም ክወሩና ከለዉ ንሕና እንህቦ ነበርና ግብረ መልሲ እዩ ታሪኽና? እቲ ግብረ መልሲ እዩ ታሪኽና። ምኽንያቱ እቲ ስነ ኣእምሮኣዊ ኣቃውማና፣ እቲ ኣተሓሳስባና ዝምዕብል በቲ ኣንጻር እንገብሮ ዘለና እምበር በቲ ንሳቶም ዝገበርዎ ኣይኮን፣ ንሱ ኣይኮነን ታሪኽና። ኣይንፈልጦ ኢና ገና፣ ነዚ ክነረድእ ኣይንኽእል ኢና ዘለና። ቀሊል ነገር ኣይኮነን። ኤርትራውያን ሃገራውነት ዝጀመሩ፣ can you imagine? ኤርትራውያን ሃገራውነት ዝጀመሩስ ብ1975 ኣብ ከባቢ ኣስመራ ግፍዕታት ምስ ፈጸመ ደርግ፣ መዓት ብብዝሒ ህዝቢ ስለ ዝተሰለፈ፣ ሽዑ ሃገራውነት ናይ ኤርትራ መጺኡ ዝብሉ ኣዳዕዲኦም ዝጽሕፉ ሰባት ኣለዉ። በዓል ፓትሪክ ጂልክስ ገለ ዝበሃሉ፣ በዓል ክሪስቶፈር ክላፓም ዝበሃሉ፣ በዓል ገለ ዝበሃሉ ኢትዮጵያውያን ኣለዉ ጸሓፍቲ። ክሳዕ ሕጂ ትሰምዕዎም ትኾኑ፣ ብዚ ናታቶም ዘረባታት፣ "በቃ ኤርትራ ኣበይ ዘላ ኤርትራ እያ?" ገለ መለ ዝብሉ። እዚ ሰሪጹ እዩ። ስቕ ኢልኩም ከይመስለኩም፣ ስቕ ኢሉ ከይመስለኩም፣ ስቕ ኢሉ ኣይኮነን። ካብ ቀደም ጀሚሩ ሃይለ ስላሴ ንኤርትራ ብፌደሬሽን ከም ዝሓዛ ንህዝቡ ኣይነገረን፣ ፈጺሙ ኣይነገረን። ኤርትራ ናብ ኣደ ሃገራ ናፊቓትና ነይራ። በቃ ኣብዚ ኩሉ ጥልያን ክገዝኣ ከሎ ብጀካ ናፍቖት ናይ ኢትዮጵያ ካልእ ኣይነበራን። ስለዚ ባዕላ መጺኣትና፣ ንሕና ከኣ ኣምጺእና ወሲድናያ፣ ገለ መለ እዮም ዝብሉ። እሱ እዩ መረዳእትኦም። እዞም ኩሎም ዝተዋግኡ ናብዚ ከምኡ ኣሚኖም እዮም ተዋጊኦም። እቶም ዝፈልጡ ይፈልጡ፣ እቶም ብኽፍኣት ዝገብሩ ከምኡ። እቲ ሓፋሽ ግን ኣይፈልጥን እዩ። ክዋጋእ ከሎ ኣብዚ መጺኡ ከምኡ ኢሉ እዩ ተዋጊኡ። ቀሊል ነገር ኣይኮነን። ሕጂ ነቲ ታሪኽና ካብዚ ዓቢጥዎ ዘሎ ዓብዪ ኩምራ ናይ ታሪኽ ናይ ኢትዮጵያ ተባሂሉ ዝጽዋዕ፣ ካብኡ ኣውጺእና፣ ፈግፊግና ኣውጺእና፣ ገለ መለ ቁሩብ ብርሃን ክንሪኦ ክንክእል ኣለና። ሓደ ካብቲ ጻዕርታት እዚ ንገብሮ ዘለና እዩ። ምናልባት ይጥቀም እዩ ኣይጥቀም፣ ግን ክቕጽል ክኽእል ኣለዎ። ሰብ ክጽሕፍ ኣለዎ። እቲ ዝኽርታቱ ክገልጽ ኣለዎ። ተጋደልቲ ዘሕለፍዎ ጸገማትን ገለመለን እቲ ውሽጡ ክገልጽዎ ክኽእሉ ኣለዎም። ብኸምኡ እዩ እቲ መንፈስ ናይ እቲ ሃገር ዝዕቀብ። ኣቕሊልና ኣይንርኣዮ። ኣብ ታሪኽ ቃልሲ ኣሎ። ቃልሲ ብኹናት ጥራሕ ኣይኮነን፣ ናይ ታሪኽ ቃልሲ ኣሎ። ኣብ ናይ ታሪኽ ቃልሲ ኢና ሕጂ ንሕና። እዚ ኹናት ዝተኻየደ፣ እዚ ኹናት ናይ ብረታዊ ቃልሲ ናይ ታሪኽ ቃልሲ እዩ ነይሩ። ንስኻትኩም ኢትዮጵያውያን ኢኹም፣ ኤርትራውያን ኣይኮንኩምን። ኖ፣ ንሕና ኢትዮጵያውያን ኣይኮንናን፣ ኤርትራውያን ኢና። ሕጂ እታ ቤነዲክት ኣንደርሰን ዝበላ ንኣክል ሰባት ኣሚንና በዚ ክንቀትል ጥራሕ ዘይኮነስ ክንስውኣላ ነዛ ሃገር እውን ድሉዋት ስለ ዝኾንና ተዓዊትና። ምስ ተዓወትና ግን እቲ ምስጢር ናይ ዓወትና ከዓ ክንገልጾ ክንክእል ኣለና። ኩሉ ሰብ ክፈልጦ ክኽእል ኣለዎ። ክንበብ ክኽእል ኣለዎ። ክጸሓፍ፣ ክስነድ ክኽእል ኣለዎ። ቃልሲ ኢና ሕጂ ንሕና። እዚ ኹናት ዝተኻየደ፣ እዚ ኹናት ናይ ብረታዊ ቃልሲ ናይ ታሪኽ ቃልሲ እዩ ነይሩ። ንስኻትኩም ኢትዮጵያውያን ኢኹም፣ ኤርትራውያን ኣይኮንኩምን። ኖ፣ ንሕና ኢትዮጵያውያን ኣይኮንናን፣ ኤርትራውያን ኢና። ሕጂ እታ ቤነዲክት ኣንደርሰን ዝበላ ንኣክል ሰባት ኣሚንና በዚ ክንቀትል ጥራሕ ዘይኮነስ ክንስውኣላ ነዛ ሃገር እውን ድሉዋት ስለ ዝኾንና ተዓዊትና። ምስ ተዓወትና ግን እቲ ምስጢር ናይ ዓወትና ከዓ ክንገልጾ ክንክእል ኣለና። ኩሉ ሰብ ክፈልጦ ክኽእል ኣለዎ። ክንበብ ክኽእል ኣለዎ። ክጸሓፍ፣ ክስነድ ክኽእል ኣለዎ። ኣለም ሰገድ፣ እንኳዕ ኣብ ከረን ተራእና። ብዙሕ ቦታታት ተራኢና እንዲና፣ ኣብ ከረን ከኣ ብምርኣይና ደስ ይብለኒ። ከረን ከተማኻ እያ። ከረን ብጀካ ከተማኻ ከኣ ከተማ ናይቲ ትጽሕፈሉ እዋን እያ፣ ናይ ኣርባዓታትን ሓምሳታትን ማለት እዩ። ብዙሕ ሰብ ይስከፍ እዩ። ኣለም ሰገድ ፈሪሁ እዩ መስለኒ፣ 61 ኣይሓልፋን እዩ ይብል እዩ። 61 ሲ ኣለም ሰገድ እዞም ስለ ዘለዉ እቶም ዋናታታ ኣይሓልፋን ኢሉስ ይሓምየካ እዩ። ግን ኣነ ዝስከፍ ኣለምሰገድ ኮይኑ እቶም ኣብ ታሪኽ ዝጽሕፉ ከም በዓል ዘምህረት ገለ 1890 ንቕድሚኡ ይሓልፉን እዮም ኢለ እየ ኣነ ዝስከፍ። ናብ ማእከላይ ዘመን ማለት እዩ። ኣይ ቲንክ ፕሮጀክትኹም ክጅመር ከሎ ብ 1988 ናይ ኣንሲንት ናይ ቅድመ ታሪኽ ናይ ማእከላይ ዘመን ክጽናዕ ነይርዎ። በዓል ኪዳነ ጸገ ነይሮም ኣርባዕቲኦም እቲ ፕሮጀክት ጀሚርኩሞ። ሕጂ ኣነ ስክፍታ ዝፈጥረለይ ኣብዚ ናትካ እውን ስክፍታ ዝጸንሐ ንኣብነት ታሪኽና ታሪኽ ወረርትና ዘይኮነሲ ታሪኽ ናይቲ ኣንጻሩ ዝተኻየደ ግፍዒ፣ ታሪኽ ናይቶም ኩናማን ናራን ትሕቲ 10 ፐርሰንት ዘጉደለ ወራር ናይ ውበ፣ ወራር ናይ ኣሉላ ኣንጻሩ ዝተኻየደ ቃልሲ፣ ኣንጻር ብዙሕ ዝተኻየደ ቃልሲ፣ ኣንጻር ጥሜት፣ ኣንጻር ኣንበጣ፣ ኣንጻር ኩሉ እዩ ማለት እዩ። ኣብዚ እቲ ውህደት ወልደንኪኤል ንበጎስ ክመጽእ እንከሎ፣ ንሓልሓል ክኸይድ ከሎ፣ ንሓባብ ክኸይድ ከሎ፣ ንምንታይ ኢና ንድሕሪት ዘይከድና? እንታይ እዩ ማለት ሲ ንስኻ ስለ ዝነበርካዮ ሲ እንታይ እዩ ጎኒፍና? ንማእከላይ ዘመን ሲ ወይ ንቕድሚኡ ንቕድመ ታሪኽ ኣብ ኤርትራ ሲ ንምንታይ ኢና ካብ 1890 ናብዚ መጺና፣ ናብ መግዛእቲ ጥልያን መጺና? ናይ ዘምህረት ኣላ፣ እዘን ሰለስተ ናትካ ቮሊዩም ኣላ። እዚ ናይ ድሕሪ 60 ኣሎ ብዲፈረንት ስለ ዝመጽእ ዋናታቱ ከዓ ስለ ዘለዎ ግዜ እውን ታሪኽ ግዜ እውን ስለ ዘድልዮ ንሓን ንግዜ ንግደፎ። ነጸረኣብ ኣሎ፣ ካልኦት ኣለዉ ከጽንዕዎ ክብሉ እዮም። ንሱ ከምዚ ንስኻ ናይ ኣበይ ወልደኣብ ዘጽናዕካ ንሱ ኸ ናትካ የጽንዕ ማለት እዩ። ጸገም የብሉን። ንንየውስ እንታይ ኮይንና ዘይንኸይድ ቀዳማይ ሕቶ እዩ። ኣንዊሐዮ ክኸውን ምናልባሽ ከነጽር ኢለ። ካልኣይ ኣብ ዝሓለፈ ግዜ ኣነ ብውልቀይ ኣብዚ ኤርትራዊ ሃገራውነት ይግደስ ነይረ። ዘገደሰኒ ትምህርተይ ኣይኮነን። ኣነ ናይ ኮምፒውተር ኢንጂነር ተማሃራየ። ግን ዘገደሰኒ እንታይ እዩ? ናሬሽንስ ርየ፣ እዚ ናይ ትግራይ ትግርኘ፣ ናይ ተቕሲም፣ ናይ ገለ፣ ኣነሲ ፋላሲስ ኮይኑ ይስማዓኒ። እዚ ቀደም ዝበለየ ኣብ ሓደ ገዛ እንተኸድኩ ኣብቲ እንዳ ኣባሓጎይ ገለ እዩ፣ ሳርቶ እዮም። ባ፣ እዞም ክርስትያንሲ ጸጊቦም ኣለዉ። ብዛዕና ገለ ከምዚ ዝበሃል ሓደ ተስፋጽዮን ዝበሃል መጺኡ ኣሎ፣ ከምዚ ይብል ኣሎ ገለ፣ ንሕና ኸኣ ከምቲ ቀደም ኣብ ኣርባዓታት እዚ ዝገልጸና ጸናሕካሲ፣ ከምኡ ሰንቢደ ኣነ። እዚ ኩሉ 80 ዓመት ታሪኽ ንቃልሲ ሓሊፉሲ፣ ሃው ካም ሎሚ ብዛዕባ ኣጋዝያን፣ ብዛዕባ ተቕሲም፣ ኣነ እስላማይ፣ ኣነ ብዚ ዓደይ፣ ኣነ ብዚ ገለ፣ ኣብቲ ሶሻል ኔትወርክ ገሊኦም ኣለዉ መሓዙትና ኣብኡ ዝኣተዉ። ሕጂ ነዚ ክንገትእ እንታይ እዩ ክግበር ዘሎ? ብኩሉ ማለት እዩ። ሓደ ፕሮጀክት እዩ ናትካ፣ ብዓወት ወዲእካዮ ኣለኻ። ዕድመ ሃብካ ብሕጂ እውን ዝበለጸ ክትገብረና። ግን ነዚ ክንገትእ ሲ እንታይ ኢና ክንገብር ዘለና? መወዳእታ ከረን ርእሰ ከተማኻ እያ፣ ናይ ንእስነትካ ናይ ሎሚ ዘይኮነስ ናይ ሰላሳታት ኣብዚ ዕድመና እንከለኻ ብዙሓት ኣዲኡ ንመሓመድ ዝክረካ እያ፣ መምህረይ ነይሩ ትብለካ እያ። ኣዲኡ ንመሓመድ ሳልሕ፣ ብዙሓት ነጃት ኣልኣሚን፣ ኣንተወይ እውን ትስዕመካ ነይራ፣ ተማሃሪትካ ነይራ ትኸውን ንሳ። ሕጂ እዞም ኩሎም ኮይኖም ሲ ከረን ብኸመይ ኢኻ ትገልጻ? ኣብ መጽናዕትኻን ኣንተወይ ክሓተካ ዝሓሰብኩ ጀሚርካ እንዳ ኣዕገብካንን። ከንሲ ከረንሲ ከም ማእከል ገሊጽካዮ ኣሎ ኣብቲ ናይ ኣይንፋለም ማእከል ፖለቲካዊ ምንቅስቃስ ትራቪስ ክብዚ ኮይኑ እዩ ዘጽንዖ ነይሩ ንከረን ንህዝቢ ኤርትራ። ከረን ኣብ ታሪኽ ከመይ እያ ትግለጽ? ከረን ንዓኻ ከ እንታይ? የቐንየለይ። ማለት እዩ። ብጣዕሚ ጽቡቕ ትምህርቲ ክትበና ጸኒሕካ፣ ናይ ቀደም ታሪኽ ዘኪርናዮ። ዳርጋ እተን ሰለስተ መጽሓፍ፣ እተን ዓበይቲ መጽሓፍ ናትካ ኣብ ከምዚ ናተን ሳማሪስ ሂብካና ጽቡቕ ነይሩ ማለት እዩ። ሕጂ ኣነ ሓንቲ ኣንቢበየን እንደ ሰለስቲኤን፣ ግን ከምዚ ትምክሕቲ ዘይኮነስ ማራ ጽቡቓት እየን። ናይ ግድን ዳርጋ ኩሉ ሰብ ከንበን ዘለዎ እዩ። ወላ ሓንቲ ካብዘን ኣማነቱላህ ዝሓተን ሕቶስ እታ መልሲ እሳ እያ። እተን ሰለስተ ተንቢብካየንሲ እቲ ሃገራውነት ንኤርትራ ክስምዓካ እዩ። ስምዒት ዝበልካዮስ ክኣትወካ ክእል እዩ ማለት እዩ። ኣነ ግን ዘይትርድኣኒ ነበረት፣ ዘይትርድኣትኒ ማለት እዩ። ኩሎም እቶም ኣቦታትና ማለት እዩ፣ በዓል እብራሂም ሱልጣን፣ በዓል ኣቡና ወልደማርያም ገለ መብዛሕትኦም ወላቶም ናይ ባይቶ ነበሩ፣ ወላቶም ነጽነት ዝድግፉ ነበሩ ማለት እዮም። ኣብ ሃይለ ስላሰስ ካብ መጠን ንላዕሊ ከምዚ ክብሪ ነይርዎም። ፍሉጥ፣ ኣብዚ ሕጂ እዋን እኳ ትሪኦ ከለኻ፣ ተንብቦ ከለኻ፣ ኦብቪየስ ነይሩ እቲ ነገራት ዝገብሩ ነበሩ፣ እቶም ኣንድነት ገለ ገለ ካበይ ከም ዝብገሲ ይርዳእካ እዩ። ስለምንታይ እዞም ንናጽነት ዝቃለሱ ነበሩ ሰባት ማዕረ ክንድኡ ክብሪ ህብዎ ነይሮም? ንናጽነት ትረኣ ንኤርትራ ካብ ኢትዮጵያ ትፈልያ ተለኻስ ስለምንታይ ከምዚ ግርማውነትኩም ገለ ከምታት ደብዳቤ መዓት ገለ ጽሕፉ ነይሮም ድዮም? ንምንታይ ክንድኡ ተኣሽሙ ህብዎ ነይሮም ማለት እዩ? ክብሪ የቐንየለይ ስያ ትሓቱ። ኣነ ሓቂ ዘረባ 20 ዓመት ኣብዚ ናይ ታሪኽ ስራሕ ዝስመር ዶ ክብሎ ዋላ ዘሕልፎ ምዃነይ ኣቐዲመ ፈሊጠ ተዝነብር ካብኡ ምጀመርኩ ነይረ። ሕጂ የጣዕሰኒ እዩ። ሕጂ ነዛ ናይ እንግሊዝ፣ ሕጂ እንታይ ይገብር ኣለኹ? እተን ሰለስተ መጻሕፍቲ ናይ እታ ኣይንፈላለን፣ እታ ፌደሬሽን፣ እታ ማቴንሶ፣ እዛ ሳልሰይትን ንሰለስቲኤን ናብ ናይ ሓደ ናይ እንግሊዝ ቮልዩም ጸሚቐየን ኣለኹ። ሕጂ ምናልባት ምስቲ ናይ፣ ወዲኤያ እየ፣ ግን ምስቲ ናይ ኣሜሪካውያን ዶ እንግሊዛውያን ኣብኡ ዘለዉ ምሁራት ገለመለ ከምዚ ዶ ከምቲ ዶ ዝብልዎ ንዕኡ ከመዓራሪ ክብል ቁሩብ ግዜ ወሲደ፣ ንዓይ እውን የድክመኒ ኣሎ። ግን ብዝኾነ መወዳእታ መፈጸምታስ ክትርኢ እያ። ኣብዚ ሕጂ ኣገዳስነት ናይቲ ንሓደ ኤውሮጳዊ ክትጽሕፈሉ ከለኻ፣ ንሓደ ኢትዮጵያዊ፣ ኣገዳስነት ናይቲ ቅድሚት ዝነበረ ጎሊሑ ተራእዩኒ። ብ2020 መብዛሕትኡ እቲ ዓመት ብዛዕባኡ ከጽንዕ ሓድሽ መጽናዕቲ ክገብር ምዃ ኣብ ዘለኹ ዕድመ ምስ ኩሉ እቲ ዕድመ ምውሳኽ ዘምጽኦ ነገራት፣ ከቢድ ግዜ ኣሕሊፈ። ሓንቲ ቻፕተር ንኽጽሕፍ ብዛዕባኡ። ኣገዳሲ ግዜ እዩ ግን ሓቁ እዩ። ኣዝዩ ኣገዳሲ ግዜ እዩ። ምኽንያቱ ብምሉኡ እቲ ሊትረቸር፣ እዚ ዓንተይ ዝብለኩም ነበርኩ፣ ኩምራ ናይ ሊትረቸር ነቲ ሃገራዊ ቃልስና፣ ሃገራዊ ታሪኽና ዓቢጥዎ ዘሎ፣ ብምሉኡ እዚ ቅድሚ ጣልያን ኤርትራ ትበሃል ኣይነበረትን። ኦፍ ኮርስ ጣልያን ኤርትራ ፈጢርዋ፣ ግን ቅድሚ ጣልያን ኤርትራዊ ባዚ መንነት ናይቶም እዚ መረብ ምላሽ፣ ብፍላይ እቲ ናይ ክርስትያን ፓርት ትግራዎት እዮም ነይሮም እዮም ዝብሉ። ናይ ትግራይ እምበሪ ናይ ዝኾነ ይኹን ካልእ መንነትሲ ኣይነበሮምን እዮም ዝብሉ። ታሪኽ ከኣ የብሎምን ብጀክኡ። ሕጂ ኣለምሰገድ ኣባይ ዝበሃል ኣሎ፣ ጸሓፋይ ትግራዋይ እዩ። ስግር መረብ ዝበሃል ነገርሲ ኣይነበረን ኣብቲ ግዜ እቲ። ኩሉስ ትግራዋይ እዩ ነይሩ፣ ናይ ትግራይ እዩ። ኣይነበረኩምን፣ ወላ ሓንቲ ነገር ኣይነበረኩምን ኢሉ እዩ ዝካታዕ። እሱ ጥራሕ ኣይኮነን ግን፣ ብዙሓት ጸዓዱ። ሓንቲ ኢርማ ታድያ ትበሃል ዓርኪ ኤርትራ እያ ተባሂላ እያ ትጽዋዕ፣ ግን እቲ ትዛረቦ ነገራት ንሳ እውን ከምኡ እያ። ጥልያን ምምጽኡ ናብ ኤርትራ ንምፍጣር ኤርትራዊ ሃገራውነት ዝኾነ ይኹን ጽልዋ ኣይነበሮን እያ ትብል። ቅድም ናይ ኢትዮጵያ ታሪኽ እዩ ነይርዎም፣ ምስ ኢትዮጵያ ተዛመደ እዩ ታሪኾም። ጣልያን ምስ ከደ ከኣ ፈደሬሽን ስለ ዝመጸ፣ ዋላ እኳ እቲ ናይ 10 ዓመት ናይ እንግሊዝ ብዘየገድስ፣ እኹል ግዜን እኹል ኩነታትን ኣይነበረን ንምዕባለ ናይ ኤርትራዊ ሃገራውነት እያ ትብል። ሕጂ እንግሊዝ ዋላ ጥልያን እንግሊዝን ምንባሮም ብዘየገድስ፣ እቲ ቅድሚ ጥልያን ዝነበረን እቲ ድሕሪ እንግሊዝ ዝመጸን ርክብ ምስ ኢትዮጵያ ስለ ዝተላገበ፣ ኣብ ኤርትራ ብጀካ ኢትዮጵያዊ ሃገራውነት ካልእ ሃገራውነት ኣይነበረን። ሕጂ ኤርትራውያን ሃገር ኣሎና ገለመለ ኢሎም ዝዛረቡ ስለ ዘለዉ፣ ምናልባት ናቶም ታሪክ ክምርዙ ይኽእሉ እዮም፣ ግን ካብዚኣ ከይጅምሩ፣ ካብዚኣ እዮም ክጅምሩ ዘለዎም። ካብዛ እንግሊዝ ዝኸደላ፣ ካብዛ ፈደሬሽን ዝመጸትላ፣ ካብኣ ጥራሕ እዮም ክጅምሩ ዘለዎም። ዋላ ንዓይ መጺኣ ኣብ ኦፊሰይ ከምኡ ኢላትኒ። ክትጽሕፍ ከለኻሲ፣ ከምዚ ናይ ቀደም ገለመለ ገለመልካ ኣይትጽሓፍ። ምኽንያቱ እቲ ታሪኽኩም ናይ ኢትዮጵያ ስለ ዝኾነሲ ግዜኻ ኣይተጥፍእ ስቕ ኢልካ ኢላትኒ። ሕራይ ኢለያ ከይዳ፣ ከይዳ። ግን ከምቲ ዓንቶይ ዝብሎ ነበርኩ፣ ተገዳሲ ነገርሲ እንታይ እዩ? እቲ ኢትዮጵያውያን ዝገበርዎ ኣብዚ ድዩ ታሪኽና፣ ዋላስ እቲ ንሳቶም ዝገበርዎ ኣብ ህዝቢ ዝተረፈ ስምዒት? ዓንቶ ይብለኩም ነይረ፣ ሃገር ስምዒት እያ ብለኩም ነይረ። ሃገር ስምዒት እያ፣ ሃገር ሓሳብ እያ። ሃገር እምንን ክስታይን ኣይኮነት፣ ደንጎላን ኣይኮነትን። እንታይ እዮም ክገብሩ ነይሮም ንሳቶም? ስሑል ሚካኤል ብ1750ን 60ን እንታይ ገይሩ? እዚ ክንደይ ዓድታት ኣንዲዱ፣ ክንደይ ህዝቢ ኣባሳቢሱ፣ ህዝቢ ይግብር ነይሩ። ብድሕሪኡ በዓል ውቤ መጺኦም፣ በዓል ስባጋድስ መጺኦም፣ በዓል ራእሲ ኣሉላ መጺኦም። እዚ ዓንቶይ ክብሎ ዝጸንሐ ራእሲ ኣሉላ ንወፍሪ ንደርቢሽ ክቐትል እየ ዶ ገለ ኢሉ ወፍሪ ከይዱ ንዕኡ ገዲፉ ንኩናማን ንናራን ኣጽኒትዎም እኮ እዩ። 90 ካብ ሚእቲ ናይ ከብቲን ንብረትን ጥሪትን ናይ ህዝብን ናራን ኩናማን ኣብቲ ውግእቲ ጠፊኡ እዩ። ባዕሎም ኢትዮጵያውያን፣ ናይ ኢትዮጵያውያን፣ ንኢትዮጵያውያን ዝድግፉ ደረስቲ ዝጽሕፍዎ እዩ እዚ። ቀሊል ኣይኮነን። ሕጂ ታሪኽ ናህናሲ እቲ ንሳቶም ዝገበርዎ እቲ ምጽናት ድዩ ወይስ እቲ ምጽናት ዝፈጠሮ ስምዒት? ነዚ ጽቡቕ ጌርና ከነጽንዖ ኣይተበገስናን ኣይከኣልናን፣ ጉድለት እዩ ብሓቂ። ምናልባት ሕጂ ኣብ ጀርመን ሓደ ፕሮፌሰር ባይሩ ታፍላ ዝበሃል ኤርትራዊ እዩ። ዓብዪ እዩ ሕጂ፣ ምዕባየ ኢና። ወዲ ከረን እዩ። እወ፣ ፕሮፌሰር ባይሩ ታፍላ ወዲ ከረን እዩ። ከረን እዩ። ቢለና ይመስለኒ። ንፉዕ፣ ኣዝዩ ፍሉጥ እዩ። ዓይነ ስዉር እዩ። ምናልባት ገለ ዝማዶ ብዙ ትህሉ ትኾን ባይሩ ታፍላ ዘይፈልጥ ሰብ ተልዩ። ባይሩ ታፍላ ኣዝዩ ዓብዪ ፕሮፌሰር እዩ ኣብ ሃምቡርግ ዩኒቨርሲቲ። ንሱ ሕጂ ነዚ ታሪኽ ናይ ቅድሚ መግዛእቲ ተተሓሒዝዎ ኣሎ፣ ተስፋ ገብር ክውድኦ። ዝሓለፈ ክልተ ሰለስተ ዓመት ትገብር መጺኡ ነይሩ። ሓንቲ ጽሕፍቲ መጽሓፍ ጽሒፉ ሂቡኒ። እታ መጽሓፍ ኣብዚ ሓልሓል ቦገስ ብምሉኡ እዚ ቦታታት እዚ ዝግበር ዝነበረ ነገራት፣ ዝሓልፍ ዝነበረ እቲ ሕግታቶም፣ እቲ ገለ፣ ብፍላይ ናይ ብሌን ከመይ ዝመሰለ መጽሓፍ ጽሒፉ ኣሎ። ኣብቲ መጽሓፍ እውን ብዙሕ ኮት ገይረ ኣለኹ። ብጀካ እዚ በዓል መምህር ይስሐቅ ዮሴፍ ናይ ራእሲ ወልደንኪኤል ታሪኽ፣ ከምኡ እውን ናይ ደጃች ሃይሉ ናይ ጻዕዘጋ፣ ራእሲ ወልደንኪኤል ናይ ሃዘጋ ታሪኽ ጽሒፎም ኣለዉ። ገዲፎምልና ኣለዉ፣ ዓሪፎም እዮም ሕጂ። ሕጂ ንሱ በቲ ትራዲሽናል ኣገባብ እዩ ተጻሒፉ፣ ግን ኣዝዩ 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 ኢንፎርማቲቭ እዩ። ኣነ ኩልኹም ኣብ ዘለኹም ክተንብብዎ፣ ዓቕሊ ጌርኩም ክተንብብዎ። እንታይ ይግበር ነይሩ ኣብቲ ግዜ እቲ? ክንደይ ወራራት ሓሊፉ? ነንሕድሕዱ እቲ ህዝቢ ክንደይ ምጭፍጫፍ ጨፋጨፍ ነይሩ ነንሕድሕዱ። ብዙሕ ከምኡ ዝመሰለ ታሪኽ ዘለዎ እዩ። እዚ ሕጂ ጽቡቕ ጌርካ ምትሓሓዙ ከድሊ እዩ። ነዚ እንድሕር ዘይተተሓሕዞ ኮይንካ ምስዚ ታሪኽ ናይ ዝመጸ ምሉእ ኣይከውንን። ግን ንሕና ኣጽናዕቲ ኣይኮናን፣ ሓቂ ዘረባ። ኣንበብቲ እውን ኣይኮናን። ኣጽናዕቲ ጥራሕ ዘይኮናስ ኣንበብቲ እውን ኣይኮናን። ከም ብሓፈሽኡ ክዛረብ ከለኹ ሕጂ ጸገም ዘሎ። እታ ካልኣይቲ ሕቶ፣ እዚ ካብ ምንታይ እዩ ዝብገስ ዘሎ፣ ብዝደገ ዘሎ ኣጋዝያን ገለመለ ትብሎ ዘለኻ፣ ኣነ ንርእሰይ እውን ክርዳእኒ ኣይክእልን እዩ። ኣነ ንርእሰይ ክርዳእኒ ኣይክእልን። እንታይ እዮም ዝገብሩ ዘለዉ? ኣብ መውስቦ እኮ እዮም ዝበኣሱ። Can you imagine? መውስቦስ ኣብ ደገ ኮይኖም በኣሱ። ጓልናሲ ኣይንበኩም ኢና፣ ንስኻትኩም ካብዚ ኢኹም፣ ንሕና ካብዚ ኢና ኢልካ ዘረባ ኣብ እኒኦ። ሃይማኖቶም በበይኖም ኮይኖም፣ ሃይማኖት በበይኖም ኮይኖም፣ ሃይማኖትካ ተመርዖ፣ እዚ ኣብዚ እውን ኣሎ፣ ክተኽብሮ ትኽእል። ብዓዲ ኣብዚ ኢኻ ስኻ፣ በዚ ኢኻ ስኻ፣ ወዲ ክስቶ ኢኻ፣ ወዲ ክስቶ ኢኻ። ኣብዚ ግዜ እዚ ኤርትራውያን ኣነ ክርዳእኒ ይክእልን እዩ። ኣብዚ መውስቦ ተገይሩ፣ ኣብዚ ኣነ ዝፈልጦ ነገር ኣሎ። ኣብዚ ኣብ ኣስመራ፣ ኣብዚ ዓዲ፣ ኣብዚ ኤርትራ፣ ኣዲስ ኣበባ ከይዶም ክልተ ሲ ኣብኡ ተፋትዮም። ኣዲስ ኣበባ ከይዶም ኣብኡ ተፋትዮም፣ ደሓር ምሕረት ተገይሩ እተው ምስ በሃሉ ከዓ ሒዝዋስ፣ ሰቶብራቸው ሒዝዋስ ናብቲ ዓዲ ከይዱ። ዓዲ ኣብ ካልእ እሱ እዩ ኣብቲ ዓዱ። ኣብኡ ከይዱ ሕጂ ነቡ ኬድካሲ ትብጻሕኩም በለለይ ኢልዎ። ኣብቲ ገዝኡ እኮ እዩ መጺኡ። ላቨራት ሲ ኣብ ሓደ ዓዲ፣ ኣብ ሓንቲ ንእሽተይ ቁሸት ሰቶብራቸው ተተሓሒዞም ምስ ዓዲ ኣትዮም። ጉድ እኮ እዩ። ጓል እኮ ሒዙለይ መጺኡ ይብለኒ ትቡ። ዓዲ እዚኣቶም ሕጂ መጺኦም ክሓቱ። እቶም ስድራ ቤት ከኣ ካብ ካልእ ኣውራጃ እዮም፣ ካብ ካልእ ዓዲ እዮም። ዋይ ብስራት፣ እንኳዕ ወዲ ዓዳ ረኸበት። ብደገ ዘሎ ዘመዶም ደዊሉ፣ "በየን እያ እዚኣ? ካበይ እያ መጺኣ?" ዘርኣን ክስታይን ፍለጡ፣ እዚኦም ኣይፍለጡን እዮም ገለመለ ኢሉ ክኽልክሎም። እዋ፣ ንዓ ግደፍ ዝወደይ፣ ወዲ ዓዳ ዝረኸበት ተሓጒስና ኣለና፣ ሱቕ በል። ብኡ ቢላ ጠፊኣ ተትኸውን ከ እንታይ ክንገብር ነይርና ኢና ኢሎምሲ ኣመራዒናዮም ይብለኒ። እንታይ ከመይ እዩ ማለትሲ፣ ኣነ ክርዳእኒ ኣይክእልን እዩ። እዚኣቶም ካበይ መጺኦም? ኤርትራውያን ድዮም? ክኾኑ ኤርትራውያን ኣይኮኑን፣ የጠራጥረካ እዩ። ኣግኣዝያን ኣብ ትግራይ ከምቲ ልክዕ ኣብነት ኣንድነት ዝገብርዎ ዝነበሩ፣ ናብ ኢትዮጵያ ከይዶም ንሕና በጃኹም ተቐበሉና ዝብሉ ዝነበሩ፣ ንዕኡ ምስ ትግራይ ኮይኖም በጃኹም ተቐበሉና ድዮም ክብሉ? እንታይ እቲ ሃገራውነት ከም ስእሉ ዋዛ ፈዛዛ ኮይኑ እዩ ዝስምዖም ዘሎ? ናይ መን ሃገራውነት ሒዞም እዮም ክኸዱ? እንታይ ሒዞም እዮም ክኸዱ ዝደልዩ? ክጽንበሩ ከለዉ ናብ ካልኦት ሲ እንታይ እዮም፣ መን ኢና ክብሉ እዮም? ኖ፣ ኣነ ኣብ ግጉይ መስመር፣ ግጉይ ኣተሓሳስባ፣ ናይ ኩራ ፖለቲካ እዩ እዚ። ፖለቲካ እንድሕር ኩራ ተሓዊስዎ፣ ሕርቃን እንድሕር ተሓዊስዎ፣ ጽልኢ እንድሕር ተሓዊስዎ፣ ማእዝን የጥፍእ። ዋላ ጽቡቕ ጌርካ ክትሓስብ ኣይትኽእልን ኢኻ። ህድእ ኢልካ፣ ርሕቕ ኢልካ ክትሪኦ ክትክእል ኣለካ፣ ካብ ፐርሰናል ስምዒት ናትካ። ብፐርሰናል ስምዒት ተደሪኽካ ሃገር ክትብል፣ ክተናውጽ እንድሕር ኮንካ፣ እወ። ኣብዚ ውሽጢ ኤርትራ ግን ከምኡ ዝመሰለ ዝንባለ የለን ጥራሕ ዘይኮነ፣ ከምቲ ዓንተይ ዝብሎ ነበርኩ፣ ኣብ ታሪኽ ኤርትራውያን ዓሚቝ ጽልኢ ዝፈጠረ ግርጭት ናይ ህዝብታት የለን። እተን ፍሉጣት ኣለዋ። ኣብዚኣ ናይ ባርካ፣ ሃደንደዋን ሕዳርብን በኒ ዓምርን፣ ሃደንደዋን በኒ ዓምርን ውግእ ነይሩ። ኣብ 1940ታት ተሃዊጹ እዩ ነይሩ። ዓሊ ሙንጣዝ ዓዋተ ንርእሱ ኣብኡ እዩ ብረት ኣጽርዩ። ገመድ ምብጣስ ገለመለ ዝጀመረ ኣብኡ እዩ። እዚ ከይዱ፣ ከይዱ፣ ከይዱ ኣብ 1945 ብምሉኡ እቲ ህዝቢ ዝተኣከበሉ፣ እንግሊዝ እውን ዝተሓወሶ ዕርቂ ተገይሩ፣ ድሕሪኡ ዝኾነ ይኹን ነገር ኣይተራእየን። እቲ ኣበጋግስኡ ከኣ ነይርዎ እዩ፣ ናቱ ኣበጋግሳ ነይሩ፣ ሕጂ ከነምሓና እዩ። ምናልባት ካልእ ኩሉ ሻዕ ዝጥቀስ እዚ ናይ ጥርዓን ጽንዓ ደግለን እዩ። ጥርዓን ጽንዓ ደግለን ግን ካብታ መሬት ተባእሶም ካብኣ ሓሊፋ ወጺኣ ኣይትፈልጥን እያ። እታ መሬት ተባእሶም እያ ነይራ። ካብ 95 ክሳዕ ሕጂ ዕርቂ ምስ ተገብረ ኣይሰማዕናን። እታ መሬት ተባእሶም ነይራ። ካብታ መሬት ሓሊፎም ግና ናብ ሃይማኖታዊ ግርጭት ኣየስገርዎ፣ ናብ ብሄራዊ ግርጭት ኣየስገርዎ። ሳሆን ክርስትያንን፣ ሳሆን ትግርኛን ክርስትያንን ኣስላምን እዮም። ኣነ ዝገርመኒ ነገር ናይ እቲ ቦታ እቲ ዝገርመኒ ነገር እንታይ እዩ? ኩሉ ግዜ ባእሲ ክጅምሩ ከለዉ ዓሚቕ እንድዩ፣ ጽንዓ ደግለ ትፈልጥዎ ትኾንኩም፣ እቲ ቦታ ዓሚቕ እዩ። ረዳት ክሳዕ ካብ ሰገነይትን ካብ ገለን ዝመጽእ ብዙሕ ግዜ እዩ ዝወስድ። ስለዚ ተባኢሶም ናይ ብሓቂ ተቓቲሎም እዮም ዝጸንሑ። ግን እቲ ከባቢ ዘሎ ህዝቢ ኣስላሙ ክርስትያኑ ኣብ ማእከል ኣትዩ ደቆምን ገመዶም ሒዞም ኣይትዋግኡን ኢኹም ኢሉ ጠጠው የብልዎም። ዘራይ መጺኡ ኣጋፊሖሞ ኣይፈልጡን እዮም ነቲ ቃልሲ እቲ። እዚ ቀሊል ነገር ኣይኮነን። ኣብ ህዝቢ ኤርትራ ዘሎ ዓበይቲ ቫልዩስ፣ ዓበይቲ ክብርታት ክንርድኦ ክንክእል ኣለና። ከምታ ድሩ ዝበሎ፣ ድሩ ባዕሉ እዩ ኣባኢስዎ። እንግሊዝ ባዕሉ ኣብ ኣስመራ ምቅትታል ከም ዝህሉ ገይሩ፣ ድሓር ጸኒሑ የሕዝነኒ ግና ኢሉ። እዚ ህዝቢ እዚ ናይ ሃይማኖታዊ ግርጭት ዝበሃል ነገር ኣብ ታሪኹ ተራእዩ ኣይፈልጥን ኢሉ ምስክር እዩ እሱ። ኣነ ይፈልጥን እየ። ሓንቲ ኣውራጃ ንሓንቲ ኣውራጃ ዓብሊላታ ገዚኣታ ኣይትፈልጥን እያ። ሓማሴን ንኹሉ ገዚኣ ኣይትፈልጥን። ራእሲ ወልደንኪኤል ፈቲኑ ነይሩ፣ ኣይሰለጠን። ሕጂ ኣመጻጽኣ ናይ ሃገራውነት ናይ ኤርትራ ፍልይ ዝበለ እዩ። ብሰላማዊ መገዲ ቀደም ዝፋለጥ ዝነበረ ብናይ ትውልዲ ሓረጋት ዝተኣሳሰር ህዝቢ እዩ ኣብ ጣልያን ተጠርኒፉ። እሞ ከኣኒ ብምስክሕካሕ ናይ ወራራት ናይ ኢትዮጵያ፣ ናይ ደርብሽ፣ ናይ ግብፂ፣ ናይ ከምዚ ዝመሰለ ኣስካሕኪሕዎ፣ ጥሜትን ዓፀቦን ገለመለን ኣስካሕኪሕዎ እዩ ናብ ጣልያን ተዓቂቡ። ኣብ ውሽጢ ጣልያን ሕጂ ብሰላማዊ መገዲ ሓደ ሓድነት ዓይነት ነገር እናፈጠረ ከይዱ። ስምዒት ናይ ኤርትራ ኣብ ዕስክርና፣ ኣብ ኩሉ፣ ኣብ ስራሕ፣ ኣብ ዕዳጋ፣ ኣብ ገለ እናተራኸበ ምስ ከደ፣ እናተፋለጠ፣ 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 ሓደ ዓይነት ስምዒት፣ ሓደ ኢማጂንድ ኮሚኒቲ ኣብ ሓንጎሉ ፈጢሩ። እዚ ኣብ ዝኾነ ይኹን ካልእ ጽሑፋት ዘይትረኽቦ እዩ። የለን፣ ኣይትረኽቦን ኢኻ። ኣሕፈሮም፣ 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 ፍሒሩ ዝኸበሮ። ኣሕፈሮም፣ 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ፣ ጎይታ ምድሪ ባሕሩ፣ ኣበይ ሸሚምካዮም ነቶም ዝፈከሩ? ኣሕፈሮም ንጸላም ቀንጢጥካ ብርሃን ዝወላዕካ፣ ኣንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ንኣት ልበይ፣ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ፣ መሲልዎም ነይሩ ፈጠርቶም ዝስዕሩ። ኣሕፈሮም እሞ ነይተኻእለ ለኣኽቶም ይሕዘኑ፣ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ፣ ጽድቂ ኣልቦ ፍጥረት ሰይጣን ዘሳስዩ፣ ዓመፅ መቐነቶም ደለይቲ ናማቶም፣ ዛኢሎም ሸኒሓ ኣኺላ ሰዓቶም። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ፣ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ፣ ኣንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ንኣት ልበይ፣ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ፣ መሲልዎም ነይሩ ፈጠርቶም ዝስዕሩ። ኣሕፈሮም እሞ ነይተኻእለ ለኣኽቶም ይሕዘኑ፣ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ፣ ጽድቂ ኣልቦ ፍጥረት ሰይጣን ዘሳስዩ፣ ዓመፅ መቐነቶም